እዝመጽ ወለዶ መጽዩሎ ተሱ በዓጀብ ይቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣብ ርሑቕን ቀረባን ብመንገዲ ሳተላይት ቴሌቭዥን ኤሬሳትን ብመስመር ዩቱብ ኣብ ቻነል መስትያት ቤትናን መደባትና እትከታተሉ ክብራትና ከመይ ትውዕሉ ሎሚ ዓርቢ 17 ግንቦት 2019 እዩ መስትያት ቤትና ንሎሚ ካብቲ ኣብ ከተማ ኑርንበርግ ጀርመን ዝርከብ ስቱድያ ናባኹም ቀሪባቶ ዘላ መደብ ኣብ ደቡብ ጀርመን ብሓደ ኤርትራዊ ዝተፈጸመ ዘገርም ገበን ኣፈጻጽሙኡን ምኽንያቱን ክኸውን እዩ ከም ወትሩ ንትሕዝቶ መደባትና ክሳብ መወዳእታ ክትከታተሉን ምሕፀነኩም ድሕሪ ዝሓፃር መሰጋገሪት ይራኽበና ኣብ ጀርመን ከተማ ፓሳው ሓደ ዓብድራሕማን ዝተባህለ ኤርትራዊ ንሓደ ወዲ 11 ዓመት ጀርመናዊ ቆልዓ ክትመውት ኣለካ ኢሉ እናወጨጨ ብኻራ ወጊእዎ እቲ ወዲ 26 ዓመት ምዃኑ ዝተጠቕሰ ኤርትራዊ ስደተኛ ኣብ ዓመተ 2016 ናብ ጀርመን ዝመፀ ስደተኛ ክኸውን እንከሎ እቲ ብኻራ ዝወግኦ ቆልዓ ውላድ ናይታ ኣብ ጉዳይ ስደቱ ትተሓጋገዞ ዝነበረት ሰበይቲ ምንባሩ ቢል ዝተባህለት ኣብ ጀርመን እትሕተም ዝዓበየት መዓልታዊት ጋዜጣ ፅሒፋኣላ ቤት ፍርዲ ከተማ ፓሳው ነቲ ገበን ቅድሚ ትማሊ ክሪኦ ውዒሉ ነይሩ እቲ ገበን ብዕለት 25 ሓምለ 2018 ተፈጺሙ ዓብድራሕማን ኣብ ከተማ ፓሳው ምስ ካልኦት ስደተኛታት ኣብ ሓደ ብዙሓት ቤተሰብ ዝቕመጥዎ ህንፃ እዩ ዝነብር ነይሩ ህይወቱ ድማ በቲ ብመንግስቲ ጀርመን ንስራሕ ኣልቦ ዝኾኑ ኣካል ሕብረተሰብ ዝወሃብ ሓገዝ እዩ ዝመርሕ ነይሩ ኣብቲ ንሱ ዝቕመጠሉ ህንፃ ሓንቲ ቲና ዝተባህለት ጓል 34 ዓመት ጀርመናዊት ምስ በዓል ቤታን ክልተ ኣወዳት ደቃን ትነብር ነይራ እዛ ሰበይቲ ክልተ ደቃ ክትዕቢ ኣብ ገዛ ትውዕል ስለ ዝነበረት ከዓ ነቶም ስደተኛታት ክትተሓጋገዞም ጀመረት ዓቃቢ ሕጊ ከም ዝሓበሮ እታ ሰበይቲ ንኻልኦት ስደተኛታት ኣብ ዕዳጋ ክትተሓጋገዞም ምስ ወፀት ዓብድራሕማን ናብ ገዛኣ ከደሞ ኣብቲ ገዛ ፓውል ዝተባህለ ወዲ 11 ዓመት ውላድ ቲና ጸንሖ ዓብድራሕማን ነቲ ቆልዓ ብዓውታ ኣዲኻ ኣቤላ እናበለ ክሓቶ ጀመረ ብሓይሊ እናደፍአ ኸዓ ናብ ሳሎን ኣብጽሖ ኣብኡ ናብ መሬት ብምውዳቕ ዓብድራሕማን ነቲ ኣብ ስሪኡ ሓቢእዎ ዝነበረ ካራ ብምውፃእ ነቲ ቆልዓ ኣብ ከባቢ ክሳዱ ወግኦ በቲ መጥቃዕቲ እቲ ህፃን ከባቢ 15 ሴንቲሜትር ዝኸውን ማሕረቲ ከም ዘጋጠሞ ዓቃቢ ሕጊ ብተወሳኺ ኣረጋጊፅዎ ኣሎ ፓውል ዓብድራሕማን ኣውዲቑ ብኻራ ክወግኦ እንከሎ ኣበርቲዑ ይቃለሶ ስለ ዝነበረ ናይቲ ገዛ ከልቢ ንዓብድራሕማን ነኺሱ ነቲ ቆልዓ ኣድሓኖ እቲ ቦንሳይ ዝተባህለ ናይቶም ስድራ ከልቢ ነቲ ገበን ተረዲኡ ነቲ ህፃን ክሕግዞ ምኽኣሉ ከዓ ንብዙሓት ኣገሪሙኣሎ ነቲ ኣጋጣሚ ተጠቒሙ ፓውል ምስ ቆስሉ ንግዳም ገጹ እኳ እንተሃደመ ዓብድራሕማን ግን ተኸቲልዎ ሰዓበ እቲ ቆልዓ ኣብ ጽርግያ ምስቲ ዝፈስስ ዝነበረ ደሙ መካይን ደዋ ኣቢሉ ሓገዝ ክሓትት ምስ ጀመረ ግን ዓብድራሕማን ክሃድም ሓሰበ እንተኾነ ግን ብዙሕ ከይጸንሐ ብፖሊስ ተታሕዘ ፖሊስ ንዓብድራሕማን ስለምንታይ እቲ ገበን ከም ዝፈጸሞም ዝሓተትዎ ዓብድራሕማን ዘገርም መልሲ ይሂብዎም ሰይጣን እዩ ነቲ ኻራ ሒዝካዮ ኺድ ክብል እዩ መሊሱሎም ኣብ ቤት ፍርዲ ምስ ቀረበውን እንተኾነ ብዛዕባ እቲ ብኻራ ዝፈጸሞ ገበን ክዛረብ ኣይደለየን ዓብድራሕማን ጥራሕ ነብሱ ባዕሉ ንባዕሉ ዝቐድሖ ቪድዮ ኣብ ሞባይሉ ከም ዝነበረን እዚ ኸዓ ኣደቲ ቆልዓ ማለት ቲና እታ ተሓጋጋዚቱ ከም ዝረኣየቶ እዩ ዝዛረብ ምናልባት ናይቲ ገበን ጠንቂ እዚ ክኸውን ከም ዝኽእል ይግመት እኳ እንተሎ ዓብድራሕማን ግን ብዛዕባ እቲ ዝሓሰቦ ቅትለት ገዲፉ ብዛዕባ ጎድናዊ ነገራት ጥራሕ ከም ዝተዛረበ እታ ጋዜጣ ጽሒፋኣላ ነዚ ዝተዓዘበት ፈራዲት ኣብቲ ቤት ፍርዲ ንዓብድራሕማን ከምዚ ክትብል ሓተተቶ ሰይጣን ሓደሓደ ግዜ ይዛረበካ ድዩ መልሲ ዓብድራሕማን እወ ምስ ሰይጣን የዕልለ
ምስ ሰይጣን ከዕልል ዝጥቀመሉ ቋንቋ ኸዓ ቋንቋ ጀርመንን እንግሊዝን እዩ ኢሉ እቲ ወዲ 11 ዓመት ዝኾነ ግዳይ ሎሚ ብናይ ስነ ልቦናን ስምባደን ሕማማት ይሰቕሎ በቲ ዝወረዶ ዘይተሓስበ ጨካን ዝኾነ ኣብ ልዕሊኡ ዝወረደ ገበን ሎሚ ናብ ቤት ትምህርቲ ኸይዱ ከም መሳትኡ ክመሃር ኣይከኣለን ዘሎ ከቢድ ትራውማን ጭንቀትን ኣስዒበሉ ኣሎ ፓውል እዚ ህፃን ኣብ ቤት ትምህርቱ ኣዝዩ ንፍዕ ከም ዝነበረን ኣብ ፀወታ ክዕሶ ድማ ከም ሓላዊ ልዳት ኮይኑ ይነጥፍ ምንባሩ እታ ነዚ ዝፀብፀበት ጋዜጣ ትጠቅስ ስድራ እዚ ቆልዓ ንሕና ንዓብድራሕማን ገበርቲ ፅቡቆ ኢና ወትሩ ኣብ ጎድኑ ብምዃን ኢና ንተሓጋገዞ ነርና ንሱ ግን ስለምንታይ ኣብ ልዕሊና ከምዚ ዝኣመሰለ ተግባር ፈፂሙ ክርዳኣና ኣይከኣለን ዘሎ ክብሉ እውን ቃሎም ሂቦም ኣለዉ ዓብድራሕማን ክሳብ ሕጂ ነቲ ገበን ኣይኣመነሉን ይኹን እምበር ቤት ፍርዲ ፓሳው በዚ ጉዳይ ንዝመፅእ ዕለት 6 ሰነ 2019 ናይ መወዳእታ ውሳነ ክሕልፍ እዩ ዝኸበርኩም ተኸታተልቲ መስትያት ቤትና እዚ ኣብታ ጋዜጣ ዝተፃሕፈ ኣስማት ከም ዓብድራሕማን ቲናን ፓውልን ዝብሉ ኣስማት ብምድላው እታ ጋዜጣ ዝተማህዘ እዩ ንውሕስነት እቲ ገበነኛን ግዳያትን ሓቀኛ ኣስማቶም ኣይተጠቕሰን እዚ ከምዚ ኢሉ እንከሎ ኣብ ስዊዘርላንድ ቱርጋወር ሳይቱን ዝተባሃለት ጋዜጣ እውን ብዛዕባ ክልተ ኤርትራውያን መንእሰያት ኣብ ልዕሊ ሓንቲ ጓል 44 ዓመት ዝኾነት ሰበይቲ ዝፈፀምዎ ፆታዊ ዓመፅ ብዘስደምም መልክዑ ፀብፂባኣላ እቶም መንእሰያት ምስታ ሰበይቲ ኣብ ሓደ መናፈሻ መስተ ድሕሪ ምስታዮም ካናቢስን ኮካይንን ዝተባሃለ ዕፀፋርስ ከም ዝወሰዱን ድሓር ነታ ሰበይቲ ክሳብ ገዛኣ ተኸቲሎም ብምኻድ ኣብ ዓራት ኣሲሮም ከም ዝዓመፅዋ ተገሊጹ ኣሎ እቶም መንእሰያት እቲ ዝኾነ ነገር ብገዛእ ፍቓድታ ሰበይቲ ዝተገብረ ከም ዝኾነ እኳ እንተሓበሩ ዓቃቢ ሕጊ ግን ብፍላይ ሓደ ካብቶም ክልተ መንእሰያት ቅድሚ ሕጂ ብተመሳሳሊ ገበን ዝተኻሰሰ ሰብ ምንባሩ እቲ ናይ ሕጂ ገበን ፈፂሞሞ ከም ዝኾኑ ዘራጉድ እዩ ኢሉ ኣሎ ገለ ካብቶም ኣብ ቀረባ እዋን ብስደት ካብ ኤርትራን ሶማልያን ናብ ኤሮጳ ዝመፁ ስደተኛታት ኣብ ፈለማ ምሕር መስተ ከም ዘዘውትሩ ሕጂ ከዓ ዕፀፋርሱን ክተናኽፉ ከም ዝጀመሩ ጋዜጣታት ኣውሮጳ ብተደጋጋሚ ክፅሕፋ ጀሚረን እየን ይኹን እምበር ሓያሎ ካብዞም ስደተኛታት እውን ብዘደንቕ ኣገባብ ቋንቋ ናይተን ሃገራት ብምፅናዕ ሞያ ክመሃሩን ክሰርሑን ዝጓየዩ ከም ዘለዉ እውን ዘኹርዕ እዩ ከምቲ ኣብ ዝሓለፈ መደባትና ዝገለፅናዮ ኤርትራውያን መንእሰያት ብሰንኪ ጉዱድ ዕስክርናን ኣብ እዋን ስደቶም ዘጋጠሞም ሂወትን ሎሚ ብዙሓት ብናይ ስነ ልቦና ፀገማት ይሰቐዩ ከም ዘለዉ ይፍለጥ ገለገሊኦም ነዚ ንምርሳዕ ክብሉ መስተ ከም ዘዘውትሩ ገለ ከዓ ናይቲ ዝቕመጡሉ ሃገር ሕግታት ብዝግባእ ሓበሬታ ብዘይምህላዎም ኣብ ዝተፈላለየ ገበናት ከም ዝጥሕሉ ዝተረጋገፀ እዩ ሎሚ እቶም ዝበዝሑ ካብ ቅድሚ ገለ ውሕዳት ዓመታት ናብ ኤሮጳ ዝተሰዱ ኤርትራውያን መንእሰያት ኣብ ጀርመን ስዊዘርላንድ ሆላንድ ሽወደንን ከም ዝርከቡ ፀብፃባት ይነግሩና መንግስቲ ጀርመን ብፍላይ ካብ ከባቢ 2014 ንኤርትራውያን ስደተኛታት ብዘይ ብዙሕ ፀገማትን ኮለልን መንበሪ ፍቓድ ክህብ ድሕሪ ምፅናሕ ኣብዚ እዋን ግን ነቶም ተቐቢሉን መንበሪ ፍቓድ ሂቡን ከምብሮም ዝፀንሐ ኤርትራውያን ስደተኛታት ከም እንደገና እናዓደመ ፋይላቶም ብምኽፋት ንቓለ ምሕትት ክዕድም ጀሚሩ ኣሎ ነቶም ኣብዘን ዝሓለፋ ውሕዳት ዓመታት መንበሪ ፍቓድ ረኺቦም ክነሶም ኣብ ሂወቶም ማለት ኣብ ቋንቋን ናይ ስራሕ ዓለምን ፍፁም ምዕባለ ዘየርኣዩ ስደተኛታት ኣብ ጉዳይ ወረቐቶም ፀገማት ከጋጥሞ እውን ጀሚሩ እዩ ኣብዚ እዋን ሃገራዊ ናይ ስደተኛታት ቤት ፅሕፈት ጀርመን ኣብ ጀርመን ንሓያሎ መንበሪ ፍቓድ ዘለዎም ኤርትራውያን ስደተኛታት ከም እንደገና ዕድመ እናሰደደ ሕቶታት ይቐርብ ምህላው ከዓ ሓያሎ ኤርትራውያን ስደተኛታት ከብዶም ክሓቕፉ ኮይኖም እዮም ክቡራት ተኸታተልቲ መስትያት ቤትና ንሎሚ ናባኹም ክነብፅሖ ዝመደብናዮ እዚ ክትከታተልዎ ዝፀናሕኩም እዩ ነይሩ ስለ ትከታተሉና ንመስግነኩም ተሓንኩኑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳልወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ